أبكرنا أفريقيا بفلاي دماء بالعلا هاجر إثيوبيا استزرق حسور مربب حبرات إمارات عرب زكالة عيو حبرات إمارات عرب إثيوبيا خوات تدراو دقف حليفان بوليتيكا ودبلوماساون قطباون وسانتات أديس أبابا بخمي أب تحت وضد صرا خمزة وطم زريو حدث تسبسابات وتصيو مالهم أزي مستر وركب زين لولاونة هاجرات كرنا أفريقيا وحدا زودقن نزباو خينه زقسقسن مخانو تنتنتية أنقهم عمود داتا ورحتك أم تخلتشن عسران حموشتن قدما منستر أبي أحمد بالس أوف أفريقيا استبهل الديجيتال ومدرخ زينا عبدي سببا مريقون عبتو أنت أبي أحمد كزاربن كلو إز مدرخ زا أفريقيا خاب قدما وصلوانت أخوينا نايبا على زانتا أتنقر لمسارح يلو نيرون يخون مبرقة حقي خابز استفالي خوينو تاريخي بولهم أزي بالس أوف أفريقيا استبهل تكال بسور مس أكادما ودبلوماس أنوار غارغش استبهل نا إمارات تكال استأساس رايوم أنوار غارغش دما دبلوماسا وأما خارب بريزيدنت إمارات محمد بن زايد يوم أتزقرم دما أتي عبدي ساواس تمسرته تكال سمنايت مسؤول سرح زلونا إمارات تكال بوقعي خحوا مصنحيو أزد ما إمارات دبلوماسا ومسرح إثيوبيا بخمي بسور تقرص أو خمزلا زري جبطيو حبرات إمارات عرب إثيوبيا نمقوطار استطعمتو لقند سلت قطبا ودقفيو ركب أبي محمد بن زايد كاب كلتشن 10 شمونتن يتجمر أبت جزيت إثيوبيا وكبدنا شرف وتصاقلوا لو أبز نبرت الأوان أبو دابا 3 بليون دولار بنك إثيوبيا بمغمات نمنجست أبي خود كتاد حيناتو از قطبا ودقف زي أوان كوينات تقراي دمانا وتادرا ودقف تغيرون أو كلتشن 21 حيلتات تقراينا بدي سابا أبز غربولو زنبر أوان إمارات بعسر تتهزقوت صارو براراتات أطوارن درونات بملاخ نمنجست أبي خود تادرا وسعرات حيناتو يا ازنهي وتادحن دقف الزقن إثيوبيا وتحتي مولك وتطر أبو داو زاتو خوينو تاريف الله لومي أبي أحمد بزي دقف انفقاد محمد بن زايد زخونا وصانا خوصد كم زي خلتن تنت بوليتيكا يرقاقصو حدا كابت زعابي مسترات زي فيديو زقالعو أبي أحمد نودب عصب كورر زنبرة تلمي بتئزاز أبو دابا استقبر مخانيو إمارات بقح بحر زلوا استراتيجيكا وربحان موحاس لإثيوبيا خمنا كوينات مقابر ياخدك أملا تدللا بمسارة صبصابات ميدل إيست أي إمارات إثيوبيا نودب عصب كتورر طرح زي كوناس نتورر زدلو تادراو دقف كتب وانتدالياني رايا أزيد ما مونغو إيرتران إثيوبيان زي وقارص كوينات بملحاق نزواق قرنا أفريقيا نمبتان زعلم وديتيو أزني عصب قداني أبي بعلا ودليت طرح زي كوناس نايتما أبو دابا زلو قويتاتو تئزاز مخانو اتتصابصابيا ገንዘብ اتزخف أكفال ناي زوديش دما إثيوبيا نغوربيت هاجر سودان نمبتان زعلم نا إماراتات صوار مملالسيت مخانايو بمسرت ناي براراتات مكتتال مرتعوتات عبيت نفرت صعنت كاب أبو دابا تبغيسن بقطتا معسكر حيل أير إثيوبيا حرار ميدا يعلبا لوا ازي أصوار زدما كاب إثيوبيا تبغيسنا وسودان بمسغار نتم أب سودان كوينه زكايد زلو حيلتات دقف قلطفار سيف وحيلتات حميتي وهبالو إثيوبيا بزغزي زلألاونتا ركيبا لنا إمارات صور سرحيتات كوينات كم معرفو نفرتن مخزنات صوارن كوينات قلقلالا ازد مان زمدنا إثيوبيا سودان نابزخف درجة زودقان لإثيوبيا بزباو قلولاو زأتوان تكباريوم إمارات إثيوبيا نمقوطار سوفت باور وانت تتقامالا اتيا بدي ساوا استفرم اسممع نمصا ولد دبلوماسيات إثيوبيا وإمارات كسلطنون نا إمارات بوليسا وشط مينستر قدات وصا إثيوبيا خسروصن زعلميو ازد ما إثيوبيا ناي وعلا زخونه ناصا ناي وصا بوليس كيهلوا بقطتا خاو بدا بزور تزازات طراي كتفصم زغبر نا دبلوماساو بارنت سممعيو از كل خناتات زحبرنا هاجر إثيوبيا لومي بسنك تقدما منستر أبي أحمد زات وخبيد عدان وتادراو صقعتنينتن لولاونتا مول بمولا ركيبا مهلاوايو حبرات إمارات عرب إثيوبيا خم مقابريا بمتقام نيرترا ختورر السودان كتبتات النسومال كتزرق تسرحلا ازي كاب دروناس كاب دبلوماسيات استزرقحنا إمارات مربب إثيوبيا خاب تاريخا وخبرا وريدو اب تحت صور وتادراو غزات أبو دابا خم تودق غيرو والو از ጉዳይ ዝን ኩሎም ህዝብታት ቀርና አፍሪቃ ዓብይ መጠንቀቅታ ኮይኑ ሉላውነት ሃገራት ካብ ግደማው ምትእትታው ንምክልኻል ህጹጽ ጉምቲ ከም ዘድሊ ዘርእዩ ودب عصب داغميا ماكل جيوبوليتيكا وددر عالم اتيالا اتاب قيح بحر استراتيجيكاوي زخونت ودب عصب بسنكت يابت زوبا زرا زلو تصطاو من قطقو داغميني عالم قالبو تسحب الله جبص عصب وتادرو معسكر ممسرات تصعر كم زلان امريكا دما نزي منقسقاس بتكنولوجي استراتيجين كدغفو كم تخيلن زحبرو صبصاباتي وصلو كم تزفلت جبص مسير ترا زلوا وتادراو دبلوماساون ركب ابز غربا غزي بزل على درجه وسي خلو لعلوت لوخات جبص ابزكايدو
ውህደት ኣብ ጸጥታ ቀይሕ ባሕር ብሓባር ንምስራሕ ኣብ ዝበጽሕዎ ምርድዳእ መሰረት ብምግባር ግብጻ ወደብ ዓሰብ ወታደራዊ ህላወ ክህልዋ ከም ትደሊ ይግለጽ ኣሎ። ቀንዲ ዕላማ ግብጺ ነቲ መስመር ስዌዝ ዝሓልፍ ዓለምለኻዊ ምንቅስቓስ ንግዲ ካብ ዝኾነ ስግኣት ንምክልኻልን ኣብቲ ዞባ ዘለዋ ስትራቴጂካዊ ሚዛን ንምዕቃብን እዩ። እዚ ድማ ምስቲ ኣብ መንጎ ግብጽን ኢትዮጵያን ዘሎ ምስሓብ ተኣሳሲሩ ኣብ ፖለቲካ ቀርኒ ኣፍሪቃ ሓድሽ ምዕባለ ክፈጠር ከም ዝኽእል ተንተንቲ የጠንቅቑ። ኣሜሪካ ኣብ ቀይሕ ባሕሪ ሰላማዊ ምስግጋር ኣቑሑት ንምርግጋጽን ንጽልዋ ኢራን ኣብቲ ዞባ ንምምካትን ዓብዪ ተገዳስነት ኣለዋ። ብመሰረት ዝወፁ ዘለዉ ሓበሬታታት ኣሜሪካ ነቲ ግብጻ ኣብ ዓሰብ ክትምስርቶ ትኽእል ማዓስከር ብናይ ስልያት ቴክኖሎጂ ራዳርን ናይ ምክልኻል ሚሳኤላትን ክትድግፎ ከም ትኽእል ይግመት። ወደብ ዓሰብ ካብ ጅቡትን ካልኦት ወደባትን ንባብኤል መንደባዝያ ዝቐረበት ብምዃና ዝኾነ እዚ ምስረት ወታደራዊ ሓይሊ ንመላእ ቀይሕ ባሕሪ ክቆጻጸሮ ዝለዓለ ዕድል ሂቦ። ኤርትራ ብወገናን ሉዓላውነታ ብዘየሰግእ መንገዲ ወደባታን ስትራቴጂካዊ ረብሓታታ ክትጥቀመሉን ኣብቲ ዞባ ዘለዋ ክብደት ክትውስኽን ትጽዕር ምህላዋ ይፍለጥ። ክልተ ፍሉጣት ሰበስልጣን ኣብ ውሽጢ ሰዓታት ዓሪፎም። ክልተ ሰበስልጣን ኣብ ቀጠርን ኣሜሪካን ኣብ ውሽጢ ሰዓታት ካብ ዝዓለም ብሞት ተፈልዮም። ኣሚር ቀጠር ነበር ሼክ ሐማድ ቢን ከሊፋ ኣልታኒ ሎሚ ሰንበት ኣብ መበል 74 ዓመት ዕድሚኡ ከም ዝዓረፈ ተገሊጹ። ሼክ ሐማድ ካብ 1995 ክሳብ 2013 ንቀጠር ዝመርሐ ኮይኑ መርሓብ ዝነበረሉ እዋን ንቀጠር ናብ ሓንቲ ካብተን ዝሃብተማን ጽልዋ ዘለወንን ሃገራት ንምቕያር ሓጊዝ እዩ። እቲ ሃገር ኣብ ቁጠባ ትምህርቲ ክንክን ጥዕናን ትሕተ ቅርጽን ዕቤታ መዝጊባ ኣብ ዘመነ ስልጣኑ ቀጠራዊ ኣህጉራዊ ዲፕሎማሲ ዝያዳ ነጥፍቲ ኮይና ዓለም ለኻዊት መደበር ዜና አልጀዚራ ከፊታን ዋንጫ ዓለም 2022 ናይ ምእንጋድ ዕድል ተዋሂባን። ኣብ 2013 ሼክ ሐማድ ካብ ስልጣኑ ብምውራድ ስልጣን ንወዱ ሼክ ታሚም ቢን ሐማድ አልታኒ ኣረኪቡ። ሪፐብሊካን አሜሪካዊ ሰነተር ሊንዚ ኦሊን ግራም ቤት ጽሕፈቱ ድሕሪ ሓጺርን ሃንደበታውን ሕማም ኢሉ ዝገለጾ ኣብ መበል 71 ዓመት ዕድሚኡ ትማሊ ቀዳም ምሸት ዓሪፉ። ሊንዚ ካብ 2003 ጀሚሩ ደቡብ ካሮላይና ወኪሉ ኣብ ባይቶ ሰኔት ኣሜሪካ ክሳተፍ ጸንሐ ኮይኑ ሓደ ካብቶም ህቡባት ፖለቲከኛታት ሰልፊ ሪፐብሊካን ነይሩ። ቅድሚና ፖለቲካ ምእታው ኣብ ሓይሊ ኣየር ሕቡራት መንግስታት ኣሜሪካ ገልጊል እዩ። ድሕሪ ድማ ዕቑር ሓይሊ ኮነሬል ኮይኑ ሰሪሑ። ኣብ ሃገራዊ ድሕነትን ፖሊስ ወፃን ብዝነበረ ተሪር መርገጽ ዝፍለጥ ሊንዚ ኣብ 2016 ንሑጺ ፕሬዝደንታዊ ምርጫ ሪፐብሊካን ንምዃን ኣንጻር ዶናልድ ትራምፕ እኳ ተወዳዲሩ እንተነበረ ድሕሩ ግና ሓደ ካብቶም ናይ ቀረባ ዕሩኽን ደገፍትን ትራምፕ ኣብ ሰኔት ኮይኑ ከም ዝፍለጥ መንግስቲ ኤርትራ እስካብ ዕለት 31 ሓምለ ጸንሕ ባጤራ ናቕፋ ናይ ምእካብን ምቕያርን ግዜ ገዲቡ ኣሎ። እዚ ስጉምቲ ዝነት ብዘይ ሕጋዊ መንገዲ ካብ ሃገር ወፂኡ ኣብ ጎረባብቲ ሃገራት ብፍላይ ድማ ኣብ ሱዳንን ኢትዮጵያን ተኸዚኑ ዘሎ ሚልዮናት ናቕፋ ናብ ስርዓት ንምእታው ዝዓለመ እዩ። እቲ መስርሕ ምቕያር ገንዘብ ኣብ ዝቃላጠፍ ዘሎ እዋን ገለ ውልቀ ሰባትን ወኪላት ፖለቲካዊ ውድባትን ነቲ ተኸዚኑ ዘሎ ገንዘብ ብዘይ ሕጋዊ ስልቲ ናብ ሃገር ንምእታው ይፍትኑ ከም ዘለው ተገሊጹ። ካብቶም ዝተራእዩ ስእልታት ነቲ ገንዘብ ኣብ ውሽጢ ከረንቲ ትበርበረ ጠረምረን ካልእ ኣቑሑትን ብምሕባእ ብዶባት ንምስጋር ዝግበር ዘሎ ፈተነታት ይርከብዎ። ብተወሳኺ እቲ ጸብጻብ ከም ዘጠንቅቖም ኣብ ወፃኢ ሃገራት ዝተሰርሐ ናይ ሓሶት ናቕፋን ዶላርን ናብ ኤርትራ ንምእታው ዝግበር ዘሎ ፈተነታት ኣብ ህዝቢ ራዕድን ጭንቀትን ንምፍጣር ዝዓለመ እዩ። ህዝቢ ካብ ከምዚኦም ዝበሉ ዘይሕጋዊ ተግባራት ክጥንቀቕ ተሓቢሩ ኣሎ። ብዛዕባ ማሕበራዊ ሚድያታት ዝናፈስ ዘለዉ ወረታት ብዝምልከት ድማ እቲ ጆማር ረመዳን ተኣሲሩ ፓስፖርት ድማ ተመንዚዑ ዝብል ዜና ፍጹም ሓሶት ምዃኑ ተረጋጊጹ ኣሎ። ንሱ ስርሑ ወዲ ብሰላም ናብ ኣሜሪካ ተመሊሱ እዩ። ከምኡውን ገለ ሰባት ኣብ ማሕበራዊ ሚድያ ህዝቢ ንምድንጋርን ሽግርን ምፍጣርን ዘርግሕዎ ዘለዉ ሓበሬታታት ካብ ሓቂ ዝረሓቐ ምዃኑ ተገሊጹ። መንግስቲ ኤርትራ ዝወሰዶ እዋናዊ ስጉምቲ ንህዝቢ ካብ ቁጠባዊ ጸቕጥን ዘይሕጋዊ ምስግጋር ገንዘብን ንምክልኻል ስለ ዝኾነ ዜጋታት ነቲ ወግዓዊ መምርሒታት ጥራይ ክኽተሉ ጻውዒት ቀሪቡ ኣሎ። ኩባንያ ኣስትራል ኣቪዬሽን ናብ ኣስመራ ሰሙናዊ ናይ ጽዕነት በረራታት ክትጅምር ምዃና ተገሊጹ። እታ ኣብ ናይሮቢ ኬንያ መደበራ ዝገበረት ዓለም ለኻዊት ናይ ጽዕነት ኣየር መንገዲ ኣስትራል ኣቪዬሽን ንከተማ ኣስመራ ምስ ዓበይቲ ከተማታት ዓለም ዘራኽብ ሰሙናዊ ናይ ጽዕነት በረራታት ክትጅምር ምዃና ኣፍሊጣ። እዚ ሓድሽ መስመር በረራ ንኤርትራ ምስ ማእከላት ንግዲ ኤውሮፓን ማእከላይ ምብራቕን ብዝለዓለ ደረጃ ዘተኣሳሰር እዩ። ከም ዝተሓበረ እቲ በረራ ካብ ሌጅ ቤልጅየም ብምብጋስ ንከተማታት ሪያድ፣ ጅዳን ሻርጃን ኣቢሉ ናብ ኣስመራ በጽሕ እዩ። ብተወሳኺ ድማ ንከተማ ኣስመራ ምስ ካልኦት ኣገደስቲ ከተማታት ኣፍሪቃ ከም በዓል ፖርት ሱዳን፣ ጅቡቲ፣ ናይሮቢ፣ ሞቃዲሾ፣ ጁባ፣ ኤንተበን፣ ኪጋልን ዘራኽብ ስትራቴጂካዊ መስመር ክኸውን እዩ። ኣስትራል ኣቪዬሽን ኣብዚ ሕጂ እዋን ኣብ ሰሙን ሓደ ግዜ ናይ ጽዕነት በረራታት ክተካይድ እያ። እዚ ስጉምቲ እዚ ንጥፈታት ንግዲ ኤርትራ ምስ ወፃኢ ሃገራት ንምቅልጣፍ ብፍላይ ድማ መድሓኒት፣ ኤሌክትሮኒክስን ካልኦት ኣገደስቲ ቀረባትን ብዝሓፀረ ግዜ ናብ ሃገር ንምእታው ዓብይ ተራ ክህልዎ ትፅቢት ይግበር። እዚ ሓድሽ ናይ በረራ መስመር ምጅማሩ ኣስመራ ኣብ ዞባ
ቀርና አፍሪቃ ዘለዋ ስትራቴጂካዊ ቦታ ንምጥቃመን ምስ ዓለም ለኻዊ ማእከላት ንግዲ ንምትእስሳር ዝግበር ዘሎ ጻዕሪ ዘንጸባርቕ እዩ። እዚ ድማ ንኤርትራ ተወሳኺ ናይ ኣየር መራኸቢ ዕድላት ብምፍጣር ንቁጠባዊ ልምዓት ሃገር ዝድግፍ ምዃኑ ተሓቢሩሎ። እዚ ከምዚሉን ከለ ኤርትራ የመናውያን እሱራት ከም ዝፈትሐት ተገሊጹ። መንግስቲ ኤርትራን 3 ወርሕ ኣሲርዎም ጸንሐ 15 የመናውያን ግፍፍቲ ዓሳ ከም ዝፈትሐ ዝተገለጸ ኮይኑ ሰበስልጣን ግዛኣት ወዳይዳ ኣብ ዝሃብዎ መግለጺ የመናውያን ግፍፍቲ ዓሳ ዝተኣሰሩ ኣብ ክለማ ኤርትራ ምግፋፍ ዓሳ ኣብ ዝነበሩሉ እዋን ከም ዝኾነ ድሕሪ 3 ወርሕ ማእሰርቲ ትማሊ ከም ዝተፈትሑ ገሊጾም ኣለዉ። ማሕበር ግፍፍቲ ዓሳ የመን ምስ ሰበስልጣን ኤርትራ ብምዝራብ እቶም እሱራት ከም ዝተፈትሑ የመን ኦንላይን ዝገለጸ ኮይኑ እንተኾነ ግን ዝርዝር እቲ ዘተ ሓበረን ዘሎ። ፕሬዝደንት ኢሳያስ አፈወርቂ ተመረቕቲ መበል 38 ዙርያ ሃገራዊ አገልግሎት አተባባዕ መልእኽቲ ኣመሓላሊፉ ኣብቲ ብድምቀት ዝተኸበረ ስነ ስርዓት ምረቓ መበል 38 ዙርያ ሃገራዊ አገልግሎት ፕሬዝደንት ኢሳያስ አፈወርቂ ተረኺቡን ተመረቕቲ ንወለድን መምህራንን ናይ የውሃናን መተባብዕ መልእኽትን ኣመሓላሊፉ ፕሬዝደንት ኢሳያስ አፈወርቂ ኣብ ዘስምዖ ቃል እዚ ቅጥዒ ህይወት እዚ ንመጻኢ ዕቤት እቶም መንእስያትን ሃገርን ዘለዎ ወሳኒ ተራ ኣስሚሩ ኣሎ። ፕሬዝደንት ኢሳያስ አፈወርቂ ነቶም ብውዕውዕ ስምዒት ንጽበዩ ዝነበሩ ተመረቕቲ የውሃና ብምዋሊ ዘረው ጀሚሩ ኣብቲ ዘስምዖ ቃል ውጽኢት ፈተናታት ብዘየግድስ እቲ ዝተጀመረ ኣካዳሚያዊ ዑደት ብዝለዓለ ድርኺት ክቕጽል ከም ዘለዎ ኣዘኻኺሩ እዚ ሕጂ ተሓልፍዋ ዘለኹም መድረኽ ኣብ ህይወትኩም ኣዝያ ኣገዳሲት እያ ዝበለ ፕሬዝደንት ኢሳያስ ተመረቕቲ ቀዳምነታቶምን ኣተኩሮኦምን ኣብ ምርካብ ዓይነታዊ ፍልጠት ክገብሩ ተላብዩ። ብዘይካ እቲ ዝረኸብዎ ትምህርቲ ምስ ግብራዊ ስራሕን ተመክሮን ተደሚሩ ፈታዊ ስራሕን መሃዝን ዜጋ ክፈጥር ከም ዝግባእ ኣስሚሩሉ እዩ። ብዛዕባ እቲ ተመረቕቲ ንቤተሰቦም ንሃገሮምን ዘለዎም ግዴታ ክገልጽ እንከሎ ድማ እዚ ተበግሶ እዚ ንመጻኢ ረሃዋን ቅሳነትን ዜጋታት ዝዓለመ ብምዃኑ ተመረቕቲ ከቢድ ሕልናዊ ሓላፍነት ከም ዝስከሙ ገሊጹ። ፕሬዝደንት ኢሳያስ አፈወርቂ ወሲኹ ወለድን መምህራንን ኣብዚ ናይ ትምህርቲ ዑደት ዝገበርዎ ዘይሕለል ደገፍ ኣመስጊኑ ሚኒስትር ትምህርቲ ድማ ነዚ ኣካዳሚያዊ ጉዕዞ እዚ ብዝግባእ ክከታተሎን ክድግፎን ከም ዝግባእ ኣዘኻኺሩ ፕሬዝደንት ኢሳያስ አፈወርቂ ኣብ መወዳእታ ዘረብኡ ነቶም ተመረቕቲ ኣብ መጻኢ ስርሖምን ትምህርቶምን ዓወት ተመኒሎም ንዝኽሪ ሰማዕታት ብምዝካር ድማ ዓወት ንሓፋሽ ብዝብል ንጹርን ድሙቕን መደምደምታ ቃሉ ዛዚሙ እቲ ስነ ስርዓት ምረቓ ብወታደራዊ ሰልፍን ባህላዊ ምርኢታትን ተሰንዩ ብዓብዪ ድምቀት ተዛዚሞሎ። ፍራንስ ፋኖን ኣብቲ ውጽዓት መሬት ዝተባሃለ መጽሓፉ ነብሰ ወከፍ ወለዶ ካብቲ ዘይተርፍ ሚስጥራውነት ወፂኡ ተልእኽኡ ክረክብ ክገብሮ ወይ ክጠልመሎ ክብል ዝገለጸ ሓሳብ ብ11 ሓምለ ኣብ ሳዋ ኣብቲ ስነ ስርዓት ምረቓ መበል 38 ዙርያ ሃገራዊ ኣገልግሎት ኤርትራ ህያው መግለጺ ረኺቡ። እቲ ስነ ስርዓት ንስነ ስርዓታዊ ምዝዛም ጥራሕ ዘይኮነስ ስነ ስርዓት ምሳሌያዊ ትርጉምን ታሪካዊ ቀጻልነትን ዝተሓወሶ ናይ ወለዶታት ምስግጋር ዝተኣወጀሉ ኣጋጣሚ ነይሩ። እቶም ተመረቕቲ ናይ 12 ክፍሊ ትምህርቶ ምስ ጽቡቕ ፖለቲካውን ወታደራውን ስልጠና ዋሂዶም ብምዝዛም ነቲ ፋኖን መንእስያት ኣብ ክንዲ ምቾት ናይ ዝሓለፈ ወለዶታት ምውራስ ንመሰናኽላት ዘመኖም ክገጥሙ ዘቕረቦ ጠለብ ዘንጸባርቑ ኮይኖም ደው ኢሎም ኣለዉ። ፕሬዝደንት ኢሳያስ አፈወርቂ ኣብ ዘስምዖ መደረ ነዚ መልእኽቲ እዚ ናብ ሃገራዊ መምርሒ ቀይርዎ። ንተምሃሮን ስድራ ቤትን ንሰራሕተኛት ማእከል ስልጠናን እንኳዕ ሓጎሰኩም ድሕሪ ምባሉ እቶም ተመረቕቲ ብዘየግድስ ውጽኢት ፈተንኦም ብምህዞን ተበግሶን ኣካዳሚያዊ ድሌቶም ክስዕቡ ኣተሓሳሲቦም። ቃና መደረኦም ናይ መመረቕታ ጥራሕ ዘይኮነስ ንቅድሚት ዘብግስ ኮይኑ ትምህርቶም መወዳእታ ዘይኮነስ ንሃገራዊ ኣበርክቶ ዝኸውን መሰረት ምዃኑ ዘዘኻኽር ነበረ። ስድራ ቤታትን ሚኒስትር ትምህርትና መጻእ ስጉምትታት እቶም ተመረቕቲ ንጡፍ ምክትታል ክገብሩ ጻውዒት ኣቕሪቦም ዓበይቲ ሃገራዊ ቀጻሊ ርክብ እምበር ኣብ ግዜያዊ ጽምብል ጥራሕ ዝተመርኮሰ ከም ዘይኮነ ኣጽንዖት ሂቦም ኣዛዚ ማእከል ስልጠና ሃገራዊ ኣገልግሎት ኮነሬል ደበሳይ ጊደ መበል 38 ዙርያ ካብ ኩለን 6 ዞባታት ሃገር ዝመጹ ተሳተፍቲ ዝሓቐ ፈት ምዃና ብምጥቃስ ነቲ ብልዑል ስኒት ዝተረኣየ ሓድነት ኣጉሊሕዎም። እቲ ኣካዳሚያውን ወታደራውን ስልጠና ካብ ነሓሲ 2025 ክሳብ መጋቢት 2026 ትምህርቲ ካብ ሚያዝያ 2026 ክሳብ ሓምለ 2026 ድማ ወታደራውን ፖለቲካውን ስልጠና ከም ዝነበረ ገሊጹ ተመክሮ ሳዋ ምዕባለ መንእስያት ዕረፍቲ ዘይኮነስ እቲ መንእስያት ዝኹስኮስሉ መኻሪ ምዃኑ ኣስሚሩሉ ይርከብ። ግቡእ ምክትታልን ምትብባዕን ክግበረሎም ዘቐረቦ ጻውዒት ሓንሳብ ዝተሃንጸ ስነ ስርዓትን ባህልን ተሓሊ ክቕጽል ከም ዘለዎ ዘዘኻኽር እዩ። እቲ ስነ ስርዓት ምረቓ በዓሉ ሃገራዊ መንነት ዝተንጸባረቐሉ ስእላዊ መግለጺ ነይሩ። ብልክዕ ዝተሰርዑ 10,000 ወታደራት ኣብቲ በረኻዊ ድሕረ ባይታ ልዕሊ ኢለን ዝውርወራ ዘለዋ ባንዴራታትን ብኸበሮን ብራስን ዝተሰነየ ወታደራዊ ሰልፍን እቲ ከባቢ ብሓመድን ብኹርዓትን ተሸፊኑ ነበረ። ኣብቲ ናይ ሓድነት ስርርዕ ቅድሚ ሕጂ ጀነራል ፊሊጶስ ወልዲ ዮሃንስ ተዛረቦ
ቃላት بتنبيتاو نصرنتي قالح نبره نحنا تاريخنا سرحنا اينا حج نحنا مزገበ ቃላቲና ታሪኩም ክትሰርሑ ድማ ተራኹም እዩ እቲ መሰረት ሃገር ጸሓፈት እንታው ወለዶ ሕጂ ከመወከስ እምበር ከም ደራሲ ይኮነን ደው ኢሉ ዘሎ እቲ ቀጻሊ ምዕራፍ ክጽሕፍዎ ዘለዎ መንእስያት እዮም መበል 38 ዙርያ ኣብ ትፋኖን ዝገለጾ ወለዶ ብናት ፈተና ዝገጥመሉ ብውርሻ ወይ ብልቃሕ ዘይርከብ ህዝብ ደው ኢላ ተርከብ ሓላፍነቶም ማሕበራዊ ሃገራውን ስነ ምግባራውን እዩ መዝገበ ቃላት ይዋጋእና ይስለፍን ወይ ኣያሃንጽን ንሱ ይዕቀብ ጥራሕ እዩ ምፍጣርን ምስራሕን ግና ናይ መንእስያት እዩ ናይ ክልቲኦም ሰራዊት ኣብ ሓደ መድረኽ እንትስዕስዑ ዘርኢ ቪድዮ ወፂሎም